ኤርትራ ካብትን ምዕባለን ብልጽግናን ዘንቀደም መርሓ ጎደና ንምኽላፋ እንተ ተኻኢሉውን ንምንብርካኻ ዝሓለነ ዝወጠንን ዝተፈብረኸን ሽርሕታት ተጻብኦታትን ከም ወትሩ ኣላሽ ኣቢላ ናብ ብሩህ መጻኢ ትምርሽ ምህላዋ ይፍለጥ ኣብ ኩሉ መድያት ህንጸት ሃገር ገስጋስን ዕብየትን ከተመዝግብ ምኽኣላ ድማ ፍረ ዘይጸዓድ መንፈስን ሕልናን ህዝቢ ኤርትራ ምዃኑ ኣየማትእን ሰሙናዊ ሓተታ ኣብዚ ኣተኪሩሎ ምሉእ ትሕዝቶ ብመልክዕ ጸብጻብ ጴጥሮስ መንግስት ከቕርበዩ ድሕነት ሃገር ምስ ክብረታዊ ሒስና ማዕረማዕሪ ድማ ንህንጸት ስልጡን ሃገር ድልዱል መሰረት ክኸውን ዝበቕዐ ስትራቴጂያዊ መደባት ልምዓት ተግቢርና ኣብ ኩሉ መደባት ህንጸት ሃገር ተዋሂሉ ዘሎ ገስጋስን ዕብየትን ከነመዝግብ ምኽኣልና ፍረ ዘይጸዓድ መንፈስን ሕልናን ህዝቢ ኤርትራ ምዃኑ ሰሙናዊ ሓተታ ገሊጹ እቲ ርሑስ ሓድሽ ዓመት ንጽኑዕን ዕዉትን ህዝቢ ኤርትራ ብዝብል ኣርእስቲ ዝተዳለወ ሓተታ ህዝቢ ኤርትራ ንኣስታት 3 ርብዒ ዘመን ዝቐጸለ ዝኾነ ህዝብን ሃገርን ክጻወሮ ዘይክእል ንህላውን ቀጻልነቱን ዝጻባእ ተሪር ፈተነ ሰጊሩ በይኑ ምስ ርእሲ ሓያላን ገጢሙ ሎላውነቱ መዳርግቲ ብዘይብሉ ዘኹርዕ ታሪኽ ዝጨበጠ እምብዛሕ ሕቡን ህዝቢ ምዃኑ ብምጥቃስ እዚ ተባዕ ህዝቢ እዚ ብዘይ ዝኾነ ደገፍ ብገዛእ ቅልጽሙ ሎላውነቱ ድሕሪ ምርግጋጽ ኣብተን ቀዳሞት 7 ዓመታት ኣብ ትሕቲ ጽላል ርግኣትን ሃገራዊ ስኒትን እምነቱ ኣብ ረሃጹ ብምንባር ሰረት ስልጡን ሃገር ኣብ ምንጻፍ ከመዝግቦ ዝተረኣየ ገስጋስ እውን ተወሳኺ ዝሕብን ቅያ ኣብቲ ብርቅን ፍሉይን ታሪኹ ምንባር ሓቢሩ ተጻባእቲ ህዝቢ ኤርትራ ኣብዚ ዝሓለፈ ኣስታት 16 ዓመታት እንተቐዶ ሉዕላውነት ህዝቢ ኤርትራ ንምቕልባስ እንተዘይቀዶ ድማ ዕብየቱ ንምዕንቃፍ ብመንገዲ ዕሱባቶም ካብ ቁልዕ ወራር ክሳብ ዝተፈላለየ ጉህድን ስውርን ሸርሒታት ብምእላም እንተላይ ዓማፅን ዘይሕጋውን እገዳ ብምስግዳድ ንምሕንኳሉ ዝከኣሎም ሓኾት ከም ዝበሉ ዝጠቐሰት ሓተታ ኩሉ እቲ ውዲታትን ሸርሕታትን ግና ምስ ከውሒ ንቕሓት ህዝቢ ኤርትራ ተራጺሙ ከም ዘይሰርሐ ህዝቢ ኤርትራ ከምቲ ነደይቲ ዝሓልሞ በዚ ተጻቦታት እዚ ከይተሓንኮለን ጉዕዞ ልማቱ ጅሆ ከይተታሕዘን ዓጸፋ ሰሪሑ ብዘሰላሰሎ ዕዮ ቁልጡፍ ቁጠባዊ ዕብየትን ሱርበት ተኽለውጥን ናብ ዘመዝግበሉ ጽፍሒ ክመጣጠር ከም ዝዋቕዐ ኣነጺሩ እቲ ሰሙናዊ ሓተታ መወዳእታ ዓመት 2014 ህዝቢ ኤርትራ ኣብዚ ተኣምራታዊ ታሪኽን ልምዓታዊ ቅያን ዝተፈጸመሉ ከምኡውን ከቢድ ዋጋን ምጽማምን ዝሓተተ ፍሉይ ምዕራፍ ዝተዋህለለ ገስጋስን ዝተነጽፈ ተሪር ባይታን ረጊጹ ናብቲ ጻምኡ ዝሓፍሰሉ መድረኽ ዝሰጋገረላ ዓመት ምዃና ኣስሚሩሉ